ዕቋር። ኣብ ሓቀኛ ፍጻሜ ዝተመርኮሰት ልብወለዳዊት ዛንታ። ደራሲ ሳሙኤል ኪዳነ ወዲ ዕቋር። ዕቋር። ሰላም ሰላም፣ ከመይ ትቕንዩ ዝተፈተኹም ተኸታተልቲ መደባትና? ከም ዝዝከር ኣብ ዝሓለፈ መደብና ቀዳማይ ክፋል ትሕዝቶ ኣብ ሓቀኛ ፍጻሜ ዝተመርኮሰት ዕቋር ዘርእስታ ልብወለዳዊት ዛንታ ኣቕሪብናልኩም ነርና። ኣብ ናይ ሎሚ ትሕዝቶና እምበኣር ካልኣይ ክፋላ ኢና ሒዝናልኩም ቀሪብና ዘለና። ኣብ ዝሓለፈ ቀዳማይ ክፋል ትሕዝቶ ኣብ ሓቀኛ ዛንታ ዝተመርኮሰት ልብወለዳዊት ዛንታ ዕቋር፣ ኣበራ ግራዝማች ምስ በዓልቲ ቤቶም ኣበባ ረዳ እቲ ኣብ ውሽጦም ንነዊሕ ዓመታት ዝኸዘንዎ ምስጢር ምጭቕጫቕ ከም ዝፈጠረሎምን፣ ወይዘሮ ኣበባ ብዛዕባ እቲ ንፍርቂ ዕድሚኦም ሒዞሞ ዝነበሩ ምስጢር ንምዝራብ ጸቕጢ ከም ዝፈጠረትሎምን፣ ኣበራ ወዲ መሳፍንቲ ኮይኖም ንወይዘሮ ኣበባ ብድሌት ስድራ ቤቶም ኪዳን ዝኣሰሩላ በዓልቲ ቤቶም ምዃናን ኢና ተኸታቲልና ነርና። ካልኣይ ክፋል ዕቋር ኣብ ሓቀኛ ፍጻሜ ዝተመርኮሰት ልብወለዳዊት ዛንታ ትቕጽል። ኣበራ ኣብ ግዜ ንእስነቱ ዝልለየሉ ሓደ ቃሕታ ነይርዎ እዩ። ቃሕታ ሕልፍ ዝበለ ጾታዊ ርዌት ደቂ ኣንስትዮ። ነዚ ቃሕታ እዚ ንምዕጋስ ንሱ ጥራይ ዝፈልጦ እልቢ ዘይብሉ ናይ ዝሙት ጽምብላት ብሓይሊ ገንዘብ ኣሰናድዩ እዩ። ኣበራ ግሩም መሸከል ንእስነቱን ጸጋ ስድራ ቤቱን ተጎዝጊዙ ኣብ 80ታት ፊኖ ወዲ ኣስመራ እናተባህለ ከም ኣዝማሪኖ ነስመራ ንኢሱላ እዩ። ኣፍሮ መንእሰይ ኣበራ ሉለይ ከም ስየ በስመራ እናተባህለ ኣብ ፈቐዶ ባራትን ስግሬቶን በቲ ናይ ሽዑ እዋን ወዱን ጓሉን ኮይኖም እናተላሃዩ ጭራ ዋጣ ዘህርህሩ ዝነበሩ ጨፈርቲ ከም ሕሱም ተዘይምሉ። ገና ተማሃራይ እንከሎ መዓልታውን ለይታውን ትልሂታት ዝእንገደሎም ዝነበረ ከም ፒካዴሊ፣ ዴሉክስ፣ ኒያላ፣ ሞካምቦ፣ ጨርሒ፣ ካራበል፣ ኣውራቤት እዮም ነይሮም። ኣበራ ወዲ ግራዝማች መልክዑን ጸጉኡን ኣላፊኑ በቲ ናይቲ እዋን ብዘመናውያን ዝበሃሉ ዝነበሩ ኣልባሳት ደሚቑ ብምርኣይ ባህ ንዝበለቶ ሄዋን ኣስሊሉ ኸዝራ ዝእግሞ ኣይነበረን። ብዙሓት ደቂ ሄዋን ብፍቕሪ ዓቢደናሉ። ካልኦት ብዙሓት እውን ንሱ ዓይኑ ዘውደቐለን እንተስ ብሓይሊ ገንዘብ እንተስ ብናይቲ እዋን ዝነበረ ቄናን ሕጊ ተጠቒሙ ኣብ መፈንጠርያ ስሕለት ስምዒቱ ዘእተወን እልቢ የብለንን። እቲ ወቕቲ ሰብ ዝናን ገንዘብን ዝነግስሉ፣ ሕጊ ዝኣመነን ዝቕጻዓሉ ናይ መግዛእቲ እዋን ስለ ዝነበረ፣ ወዲ ግራዝማች ሕጊ ኣልቦ ኮይኑ ኣመና ብዙሓት ሄዋናት ከራኽስ ገታኢ ነበሮን። ኣብ ከምዚ ዝኣመሰለ ባህሪ እንከሎ እዩ ንኣበባ ረዳ ዝተሓጽያን ዝተመርዓወን። ልሉይ ባህሩ ንፋስ ዝወቕዖ ዕላል ኣደባባይ እኳ እንተኾነ፣ ስድራ ቤት ኣበባ ግን ጠባያት ወዲ ግራዝማች እናፈለጡ፣ ወዲ ግራዝማች ጥራይ ምዃኑ ንዖም እኹል ናይ መውስቦ ቅጥዒ ኮይንዎም፣ ጓሎም ክህቡ ዓይኖም ዘይሓሰዩ። ሕቡእ ዝኾና ባህሩ ከይፈለጠት ብመርዓ ዝተቋረነቶ ኣበባ፣ ካብ ኣወሊኡ ሕማቕ ቅኔ ርዌት ስምዒቱ ዕቕ ክብላ ጀሚሩ። ንኹሉ ግን ኣብ ውሽጣ ክትገብሮ እያ ትቕሰብ ነይራ። ብዘይ ምኽንያት ኣይኮነትን ክትጸሮ ተገዲዳ። ናይቲ እዋን ከም ጭጉራፍ ዝልብልብ ጸኒሕ ባህልን ካብ ድሌት ስድራይ ከመይ ኢለ እኾብለል ዝብል ዘዕበያ ጸቕጥን ዓቢ እምባ ኮይኑ ስለ ዝጋረዳ እምበር። ሓውሲ ፋሉልነት ዝልካዕ ባህሪ ኣበራ ወዲ ግራዝማች ተጠሊዓ ብምእዋይ ንነብሳ ሓራ ከተውጽእ ክንደይ ዘይሃቀነት። የግዳስ ንሱ እውን ሓቂ ዳሕዲሓ ተምጽኦ ሓርነት ካብ ኩሉ መቕርባን ቤተሰባን ገሊሉ ናይ ባሕታዊት ሓርነት ጥራይ ከም ዝፈጥረላ፣ ካብ ቅድሚኣ ከምኡ ዝወሰነ ኣዋልድ እቲ እዋን ጽቡቕ ጌራ ብተግባር ዝረኣየቶን ትፈልጦን እዩ። ጓል ንኹሉ ነገራት በዓል ቤታ ጼራ ጽቕጥ ኢላ እያ ሓዳራ ትገብር ዝብል ምዕዶ ኣዴታት ረቂቕ ከም ዓለባ ሳሬት ኮይኑ ዝወረደ እናወረደ ብምጽማም ጥራይ ከም እትሰግሮ ሓሊኹ ሒዝዋ እዩ። ዝኾነ ፍጡር ወዲ ሰብ ናቱ ባህሪ ኣለዎ። ብፈላጢኡ ዝልለየሉ ጉሁድ ባህርን ንሱ ጥራይ ኣጥዒዩ ዝፈልጦ ብኻልእ ስውር ዝኾነ ሕቡእ ባህርን። ኣበባ ነዚ ክልተ ባህርያት በዓል ቤታ ምስ ፈለጠት እያ ብሰረገላ ባህጊ ስድራ ቤታ ናብ ዘይትፈልጦ ዝነበረት ድጉል ባህሪ ደቂ ሰባት ብዕልልታ ከም ዝተፋነወት ዝፈለጠት። ብፍላይ እኳ ደኣ በቲ ፈጺሙ ዘይበርድ ወግዒ ዓራት በዓል ቤታ ንሳ እምበር ካልእ ዘይፈልጦ፣ ኣብኣ እምበር ኣብ ካልእ ዘይፍጸም። ኣብ ሰብ ኪዳን ምስትታር እንተዘይህሉ፣ ኣበባ ኣብ ልዕሊኣ ዝፍጸም ናይ ርዌት መግረፍቲ ንንፋስ ሂባ ሓፊስ ካሕሳ ምገበተት። ኪዳን ግን ከም ክዳን ንኹሉ ስለ ዝጉልብብ፣ ንሳ እውን ጎልቢባቶ። ብርኮም ፈልዮም ናትና ዝበልዎ ጎጆ ምስ ደኮኒኡ፣ ኣበራ ስውር ናይ ርዌት ስምዒት ልማዳቱ ኣብ ልዕሊ በዓልቲ ቤቱ ከንፍሶ ጀሚሩ። ድሕሪ ቃል ኪዳን ተጠማቲ ዙረት ንኣበራ ፈጺሙ ዕድል ኣይሃቦን። ከም ቀደሙ ቃሕትኡ ክፍጽም ዕድል ኣይነበሮን። ስድራ ቤቱ ረዚን መጠንቀቕታን ከቢድ ሓላፍነትን ብማንታ እዮም ኣሰኪሞሞ። ሓዳሩ ብግቡእ ክመርሕን ናይ ስድራ ቤት ግራዝማች ትካላት ድማ ብሓላፍነት ክመርሕን። እዚ ተደላይ ጾር እዩ ንኣበራ ልጓም ኮይኑ ዝገርሖ። ብወኒ ስምዒት ተደሪኹ፣ ከምቲ ቅድሚ መርዕኡ ዝነበሮ ከም ኣድጊ እንተሃሊሉ፣ እቲ ብባህጊ ዝጽበዮ ዝነበረ ሓፊስ ጉንዖ ስድራ ቤቱ ከም ዝሕረሞ ግርም ገይሩ ተሰዊጥዎ እዩ። ሃሚ ስምዒቱ ናብታ ብለምለም ዳስ ከበሮ ለጋስ ብምርቓ ዝተዋህበቶ ኣበባ እናርገፈ፣ ህቱር ጸጋ ስድራ ቤቱ ከመሓድር ዘይስገር ዕድል እዩ ነይሩ ንኣበራ ወዲ ግራዝማች። ንስምዒቱን ባህጉን ዘፈራርቕ ውሳነ ስድራ ቤቱ ከም ማዕዶ ጠሚራ ተላፍነሉን ተተግብረሉን ኣውራን እንኮን ምርጭኡ ንሳ ጥራይ ስለ ዝነበረት። በዓልቲ ቤቱ ኣበባ ረዳ፣ እታ ጸበል ንእስነት ከይነደፋ ከም መዓር ተዓቒራ ብጥልልታ ዝጸንሓቶን ብባህሊ ስድራ ቤታ ተሓይራ ብሒም እንከይበለት ንኹሉ ጼራ ኩሉ ድሌታቱ ትፍጽመሉ በዓልቲ ኪዳኑ። እታ ምሸት ነቶም ን5 ዓመታት ብፍቕሪ ሓቢሮም ዝተጓዓዙ ናይ ብሕቶም በዓል እያ ነይራ። መበል ሓምሻይ ዓመት ፍቕሮም ዝጽምብሉላ ኣውደ ዓመት። ኣብ ምድሪ ቤት እቲ ዓቢ ሆቴል ዝተረብረበ ፍንትት ፍንትት ኢሉ ዝረአይ መጻምድትን ኣዕሩኽ መሓዙትን ዝዛነይሉ ጠረጴዛ፣ ብኽልተን ሰለስተን ወንበር ዝተኸበበ ክፉት ንኣየር ቤት መግብን መስተን ዓይነት ምሸት ኮይኖም እዮም እቶም ክልተ ፍቑራት ንኹሉ ተኣንጋዲ ብኣግርምርሞት ሰሊቦም ዝረኣዩ። እታ ናይ ብሕቶም በዓል ንምጽምባል ኮፍ ኢሎማ ዝረኣዩላ ቦታ፣ ሕልፊ ካልእ ናይታ ሆቴል ቦታ ማዕሪጋን ገሪማን ትረኣይ። ዝያዳ ኩሉ ኣብታ ዝነበርዋ ጠረጴዛ ብዝቀያየር ሕብርታት ዘኽመስምስ ቁጽሪ 5 ብጉህዶ ዘርኢ ኤሌክትሮኒካዊ ሽምዓ ንኹሉ ተኣንጋዲ ኣቓልቦኡ ስሒብዎ። ኣብቲ ጣውላ ዝተረብረበ ዝተፈላለየ ዝሕብሩ መስተታትን ኣብ ከብሒ ባር ናይቲ ዓቢ ሆቴል ፈጺሙ ዘይረአ እዩ። ኣብ ብርለ ዝቕርጹ ጥርሙዝ ዝኣተወ ቀይሕ ዕምባባ መስተንክራዊ ዘብል እዩ። ኣቑጽልቲ ናይቲ ዕምባባ ናይ ኤሌክትሮኒካዊ ሽምዓ ብርሃን እናሰረቐ ኣብ ጸላም ዝበርህ ዘይተገልጸ ዕምባባ ግሩም ትርኢት መሰነይታ ፍቑራት። እቶም ክልተ ፍቑራት ኣብ ውሽጢ ናይቲ ሆቴል ዝርከብ ቤት መግቢ ናይ ፍቕሪ ድራር ምስ ተኣንገዲኦም ናብቲ ክፉት ኣየር ዝርከቦ ብትእዛዝ ዘዳለዎ ቦታ ዝተጓዓዙ። እታ ጓል ኣንስተይቲ ምስ ጥበብ ጽባቐ ዝሓለወ ናይ ገጽን ጸጉርን ምምልኻዕ ዝላዘብ ሙሉእ ቀይሕ ክዳን ለቢሳ ትረአ። እቲ ወዲ ተባዕታይ ድማ ምስ ጻዕዳ ገጹን ለሽላሽ ጸሊም ጸጉሪ ርእሱን ንጽባቐን ግርማን ብትኽክል ዝተሓርየ ሙሉእ ጸሊም ናይ ሱፍ ባድላ ለቢሱ ምስ ገበታ ግርምኡ ንጉስ እታ ምሸት ምዃኑ ዝነግር ይመስል። ናብታ ዝነበረዋ ቦታ ብወድን ጓልን ተዓጂቡ ዝመጸ ምቁር ሕብስቲ ከም ህጻን ኣብ ኮረር ዝብል እግሪ ዘለዎ ዓረብያ እዩ ተወጢሑ መጺኡ። እቶም ክልተ ኣሳሰይቲ ከም ካልኦት ናይቲ ትካል ዝለበስዎ ዩኒፎርም ዘይኮነ ብባህላዊ ክዳን ማዕሪጎም እዮም ከም ታቦት ነቲ ምቁር ሕብስቲ ብዘገምታ እናሳለይዎ መጺኦም። እዚ ኩሉ ዘይልሙድ ዝመስል ትርኢት ነቶም ዝፈለጥዎ ዘይነበሮም ተኣንገድቲ ናይቲ ሆቴል ገለ ፊልማዊ ስርሓት ዝዕዮ ዘሎ እምበር ንሓደ ናይ ፍቑራት ጽምብል ተባሂሉ ብመደብ ዝተዋደደ ኣይመሰሎምን። ከመይ ኢሎም ከ ንኸምኡ ዝዓይነቱ ምድላዋት ናይ ፍቑራት ጽምብል ኢሎም ክግምትዎ? እቲ መደብ ንኣካየድቲ ኣሳሰይቲ ነቲ ሆቴል ፈጺሙ ኣየጋየሾምን። ብዕሊ ተሓቢሮም ንምጽባቑን ምምዕራጉን ክሸባሸብሉ ስለ ዝቐነዩ። እቲ ዝገርም ናይቲ መደብ ግርምቢጡ ነታ ጓል ኣንስተይቲ እምበር ነቲ ወዲ ተባዕታይሲ ዘይትጽበዮ ጋሻ ኣጋጣሚ እዩ ኮይንዎ። እቲ ዝለበሶ ናይ ሱፍ ባድላ ከይተረፈ እውን ብትእዛዝ ኣፍቃሪቱ እዩ ኣቐዲሙ ተላኢኹሉ። ከም ናይ ሓባር ረቕሒ ኮይና ንውህደቶም ትገልጽ ቀይሕ ሕብሪ ኣብ ዝነበርዋ ዓንኬል ደሚቓ እያ ትረአ። እቲ ወዲ ተባዕታይ ዋላ እኳ ጸሊም ባድላን ጻዕዳ ካምቻን እንተለበሰ፣ መሰታ መላፍንቱ ሓደ ምዃኑ እትሕብር ቀይሕ ዝሕብራ ካራባታ ኣብ ደረት ኣፍ ልቡ ደሚቓ እያ ትረአ። ምስ ቀይሕ ዝሕብሩ ናይ ኣፍቃሪቱ ክዳን ልዝብ ፈጢራ ድማ ምዝማዶም ትገልጽ። ዘድሊ መሰነይታ ብኣምጻቱ ዝተገብረሉ ምቁር ሕብስቲ ኣብ ልምሉም ዝባኑ ምስ ሓዊ እንክራኸብ ጠራዕራዕ ኢሉ ፍሉይ ድምቀት ዝህብ ንእስ ንእስ ዝበለ ርሽት ተተኪሱሉ ንባርኾት መግለጺ ጽምብል ድሉው ኮነ። እቶም ክልተ ፍቑራት ብኣሳሰይቲ ብዝተገብረሎም ዕድመ ካብ ኮፍ ዝበልዎ ብድድ ኢሎም ንኽብሪ መበል ሓምሻይ ዓመት ልደት ፍቕሮም ሕብስቲ ንምቑራስ ተዋደዱ። ንዝነበርዎ ዓንኬል ድምቀት እምብዛ ኣጋኒኑ ንጠመቲ ዒንቱ ዝስሕብ ጠራዕራዕ ስርሑ ጀመረ። እቲ ጽምብል ብርእየት ዒንቱ ዝተሰወጦም ተኣንገድቲ እቲ ሆቴል ድሕሪ ዝስ ውሽጦም ብዝቐሰቦም ድርኺት ነቶም ፍቑራት ከማዕርጉ ከካብ ኮፍ ዝበልዎ ጣቕዒት ኣሰንዮም ሓበርዎም። ናይ ክልተ ፍቑራት ተባሂሉ ዝተዳለወ መደብ ኩሉ ኣብቲ ቀጽሪ እቲ ሆቴል ዝነበረ ብዘይ ዕድመ ተጸንቢርዎ ማሚቑ ደመቐ። ሻምፓን ተኸፊቱ ምቁር ሕብስቲ ተቖርጸ። ኣብቲ ቀጽሪ ዝነበሩ ተኣንገድቲ ዘይገመትዎ ቁምሰት ሕብስቲ ተኻፈሉ። እቶም ክልተ ፍቑራት ናይ እንቋዕ ኣብጽሓኩም ሰናይ ትምኒት ተቐቢሎም ኣብቲ ነናይ ብሕቶም ህያብ ዝተለዋወጥሉ ናይ ብሕቶም ግዜ በጽሑ። ሩት፣ ኩሉ ነገር ሕውስውስ ኢለኒ። ብኸመይን መኣስን ነዚ መደብ ኩሉ ካውንክዮ? እቲ በቲ ዝቐረበ ፍሉይ መደብ ዋና እንክንሱ ብጋሻ ስምዒት ተዋሒጡ ከም ብዳይሬክተሩ ዝእለይ ተዋሳኣይ ብትእዛዝ ኣፍቃሪቱ ዘዝተባህሎ ክገብር ዘምስየ ሰናይ ብሕቱ ምስ በሉ ብናይ ኣግርምርሞት ቃና ናብ ኣፍቃሪቱ ዝሰንደዎ ናይ ተምሳጥ ሕቶ እዩ ነይሩ። ሩት ግን ንሕትኡ ብኸምስታን ትርኢት ውሽጣዊ ደስታን ኣሰንያ፣ ሰናይ፣ ካብ ቀዳማይ ዓመት ክሳብ ራብዓይ ዓመት ፍቕርና ምስ ኣዕሩኽትኻን መሓዙተይን ኣብ ዝተፈላለየ ቦታታት ብናትካ መደብ ብምዕርግ ዝበለ ኣገባብ ጸንቢልናዮ። ናይ ሓምሻይ ዓመት ግን ንዓይ ሃበኒ ኢለካ። ንብሕትና ኣጽብ ኣቢልና ከም እንገብሮ ኢኺ ሩት ሓቢርክኒ። እዚ ግን መግለጺ ከም ዝሰኣነሉ ግን ኢሉ ዘረብኡ ኾለፈ። እሞ ሰናይ፣ በዚ ናይ ሎም መደብ ኣይተሓጐስካን ዲኻ? ከም ናብ ኩራ ዝነቅል ዝመስል ሕብሪ ድምጺ ውሽጡ ንምፍታሽ ዘረባ ወርወረትሉ። ሩት፣ ታሕጓስ ጥራይ። ልዕሊ ሓጎሰይ ግን ምግራም እዩ ዓብሊሉ። በዚ ኣጋጣሚ ዝተፈጥረ ምግራምካ መግለጺ ውሽጣዊ ዕግበትካ እንተኾይኑ፣ በቃ ከም ባህገይ ኮይኑለይ። ድሙቕ ፍሽኽታኣ ንመስመስታ ገጻ ካብ ዘለዎ እንቋዕ ኣድሚቑ ብዝኹልዕ ቋንቋ ገጸያ ነዘን ዳሕረዎት ቃላት ኣውጺኣተን። ሩት፣ ናይ ብሓቂ ስዒርክኒ። ንዝሓለፉ ናይ ፍቕሮም ጽምብላት ብዘዋድቕ ናይ ተሰዓርነት ሃሚ እዩ ተዛሪቡ። ሰናይ፣ ኩሎም ዘሕለፍናዮም ጽምብላት መረጋገጺ ንዘለኒ ጽኑዕ ፍቕርና ዘለኣለማዊ ምዃኑ ዝሕብር እዩ። ኣበይ ነብዕሎ ብዘየገድስ፣ እዚ ዓመት ዓመት ንጽምብሎ ዘለና ኣብ ፍቕርና ጸኒዕና ምህላውና ነረጋግጸሉ፣ ደወል ልብታትና ዘቃልሓሉ መበራበሪ ደሃይ እዩ። ክሳብ እታ ሓንቲ መዓልቲ። ምስ በለት፣ ምስሊ ገጻ ኣሻቡ ካልእ ስእሊ ቀበአ። ሕብሪ ውሽጣ ዝፈጠሮ ናይ ዘይዕግበት ትርኢት። የዒንታ ጥቕስ ኣቢላ ብናይ ስቅቕታ ትርኢት ናብ መሬት ርእሳ ደፍአት። ኣንፊ ኣዘራርባኣ ናበይ ምዃኑ ቅልጥፍ ኢሉ ቆብ ዘበሎ ሰናይ፣ የእዳዉ ብምስዳድ ኣጻብዕቱ ምስ ኣጻብዕታ ብምጥንናግ፣ "ኩሉ ብመደብ ዝገበርናዮ እዩ። ንሕና እኮ ዘይተመርዓው መርዓውቲ ኢና። ፍቕርና ኣብ ዕሸሉ ቃሊዕናዮ ኢና። ስድራይን ስድራኽን ዝፈልጥዎ እዩ። ንማርታ ድማ ሓንቲ ዓመት እያ ተሪፋታ" ብምባል መንቀሊ ስቅቕታኽን ጥቕስ ኢልኪ ርእስኺ ምድናንክን ተረዲእኒ ኣሎ ብዝብል ጉሁድ ኣበሃህላ ስክፍታኣ ከጥፍእ ብግህዶ ገለጸላ። ሰናይ፣ በዲለካ ይርድኣኒ እዩ። ግን ድማ ማርታ ሓፍተይ ንእስነት ስዒርዋ ካብ ሓዲዳ ወፂኣ ነታ ክንዲ ኩሉ ኮይና ዘዕበየትና ማማ ከይተጉህያ። ሩት ብሓውሲ ዓውታ እዩ ብገናሕ ደሃይ ንዘረባ ኸሊፍዋ። ንድሕሪት ባይ ንመለስ በጃኺ ኢለኪ። እዛ ቤላ ሙዳይ ትስበር እያ። ሓደ ፍሉይ ህያብ ድማ ካብቲ ልዕለይ ዝፈትወክን ዘኽብረክን ወላደይ ኣቶ በራ ግራዝማች ኣስገዶም ብስመይ ተበርኪትልክሎ። ካብ ባባ በራ? መበል 5 ዓመት ጽምብልና ምዃኑ ኣዘኪርካዮም ዲኻ? በቲ ዝሰማዓቶ ዘረባ ሰናይ ከም ስምብድ ኢላ እያ ሰናይ ንወላዲኡ መበል 5 ዓመት ልደት ፍቕሮም ምዃኑ ሓቢሩ ኣብ ስክፍታ የእትይዎም ከይከውን ስምብድ ኢላ ዝመለሰትሉ። ዓመት ዓመት ካብ ወላዲ ሰናይ እትቕበሎም ትርንዕ ዝበሎ ህያባት ንውዕለቶም ዝኽሕስ ኣጋጣሚ ስኢናትሎም ከቢድ ጸርዮም ኮይኖማ። ባባ እቲ ዓለት ካባይ ንላዕሊ ንሱ ይዝክራ። ውራይ ኣቲካ እናበለ እዩ ዝቕስቅሰኒ። ሰናይ፣ እንታይ ገይረካ እየ ወደይ? ሕጂ ኸ እንታይ ሂቦምኻ? ከም ኩሪ ኢላ ዝረአ ዝተማልኦ ህያብ ስለ ዘይረኣየትሉ ብየዒንታ ንዝሪኦ እናኾለለት ተዛረበቶ። ናይ ሎሚ ህያብ ፍልይቲ እያ። መንቀሊ እቲ ሓሳብ ባባ እዩ ብምባል ካብ ገጻ ገለ ከም ዘንብብ ቀው ኢሉ ብገናሕ ጠመተ ኣተኪሩ ጠመታ። ኣዘራርብኡ ርጉጽነት ከይህልዎ እናጻለተት ሩት እውን ናይ ትጽቢት ጠመተ ጠመተቶ። ኣብ ሳልሳይ ዓመት ጽምብል ልደት ፍቕሮም ዝሃባ ህያብ ከምታ ኣብ ካልእ እዋን ዝህባ ብኢድ ዝጽወር ዘይኮነ ካብ ጅቡ ኣውፂኡ እዩ ኣበርኪቱላ። ልዕሊ 20 ግራም ዝምዘን ናይ ክሳድ ሃብል። ከምኡ ዝዓይነቱ ህያብ ዳግማይ ተማሊኡላ ከይከውን እያ ብህንጡይነት ብናይ ትጽቢት ጠመተ ዝጠመተቶ። ሩት፣ ከምዚ ኣይብለክን እየ። ሓንቲ ትእዛዝ ግን ኣላትኪ። ንቁሩብ ደቓይቕ የዒንቲ ክሰማብልለይ። ንኸብሪ መበል 5 ዓመት ጽምብልና ህያበይ ከበርክት። ሰናይ፣ እንታይ ዲኻ ሒዝካለይ መጺኻ? ኣነ ካብ ክነግረኪ ክትርእዮ ይሓይሽ። ምናልባት እውን ዘይጭበጥ ህያብ ይኸውን። ስለዚ የዒንትኻ ዓመት ዕምባባይ። ምስ በላ ዘይጭበጥ ህያብ ዝበላ ቃላት ኣብ ኣእምሮኣ እናኮማስዐት የዒንታ ዓመተት። ትጽቢት ናይ ዘይጭበጥ ህያብ ብቓል ዝኣተዉ መብጽዓ ክኾነላ የዒንታ ብዕምቱ ተሓስቦን ዝገመተቶን እዩ ነይሩ። ድሕሪ ገለ ካልኢታት የዒንታ ቋሕ ምስ ኣበለቶ ግን ኣንጻር ኩሉ ትጽቢታታ ዝኾነ ሃህ ዘበላ ነገር እዩ የዒንታ ጠሚቱ።